ልቦና سلامتنا تقبلوا زخبركم سمعت دمز حفاش إيرترا أغلقوا تقرنا بفلاي دما تختعتلتي مدام لبونا عبزة زلغمو سلام تعنا ناتمننا نازاناقعن أزانين تمرتزه مدام لبونا نايلوم تحستون نعقداس نسنا أمراو دلونات أب أوان فتنا زدحسسة كم نقراوي تحستوي كلوانا نمكتالكم بأخبرات إن عدم عدالوية زمدام نكستعزي برانا مسيو بيت قهانس بمقانينا نفت مدام كنساقركم
زخبركم سمعتنا وان فتنا نوزحات تمهارو ناي ጭንቀትን ጻጥን እዋን ክኸውን ይኽእል እዩ እንተኾነ ግን ብግቡእ እንተተዳይናሉ ዘርአናዮ እንዓዘሉ ናይ ዓወት እዋን እዩ ናይ መጀመርታ ስጉምቲ ዓወት ኣወንታዊ ኣተሓሳስባ መሓዝ እዩ ክወድቐ ወይ ከዓ ኣይክእሎን ካብ ዝብል ስጋት ወፂና ዝከኣለኒ ክገብር ብዝብል እምነት ክንጅምር ይግባእ ፍርሒ ንናይ ምዝካር ኣእምሮና ስለዝዓፁ ተምሃሮ ንገዛእ ርእስና ብምትእማን ከነቃቕሓ ኣለና ተምሃሮ ኣእምሮና ካብ ዝኾነ ረባሽ ነገራት ነፃ ጌርና ዕላማና ጥራይ ክንጥምት ይግባእ ብዙሓት ተምሃሮ ኣብ እዋን ፈተና እኹል ዕረፍቲ ዘይክረኽቡ ይረኣዩ እዮም ኣእምሮ ዝተምሃሮ ነገር ንምኽዛን ንምስራዕ ግቡእ ድቃስ የድልዮ እዩ ስለዚ ኣብ መዓልቲ ካብ 7 ክሳብ 8 ሰዓት ምድቃስ ንዝኽሪ የነቃቕሑ ካልእ ኣገዳሲ ነገር ኣመጋግባ እዩ ኣብ እዋን ፈተና ኣእምሮ ብዙሕ ሰዓት ስለዝጥቀም ጥዑይ ምግቢ ምምጋብን እኹል ማይ ምስታይን ወሳኒ እዩ ካብ መጠን ንላዕሊ ቡን ወይ ሽኮር ዘለዎ መስተታት ንግዚኡ ንቕሓት ዝህቡ ዳይምሰሉ እምበር ጸኒሖም ንኣካላትና የድክሙን ጭንቀት ይውስኹን እዮም ስለዚ ተምሃሮ ብግቡእ ተመጊቦምን ኣዕሪፎምን ናብ መጽናዕቲ ከኣትዉ ይግባእ መጽናዕት ማለት መጽሓፍቲ ምግልባት ጥራይ ዘይኮነስ ብብልሓት ነቲ ትሕዝቶ ምርዳእ ማለት እዩ ተምሃሮ ግዚኦም ብግቡእ ከመቃርሑ ይግባእ ንኣብነት ን50 ደቂቕ ኣጽኒዕና ን10 ደቂቕ ዕረፍቲ ምውሳድ ንኣእምሮና ከይስልችዎ ይሕገዝ ነጥብታት ብምጽማዕ ስእላዊ መግለጺታት ብምስናድን ንዝሓለፉ ናይ ፈተና ሕቶታት ብምምላስን ምጽናዕ ኣዝዩ ውጽኢታዊ እዩ ኩሉ ግዜ ነቲ ዝኸበደና ትምህርቲ ኣእምሮና ገና ሓድሽ ከሎ ወይ ድማ ብንግሁ ክንጅምር ይምከር ብተወሳኺ ካብ ሞባይልን ማሕበራዊ መራኸቢታትን ርሕቕ ዝበለ ጸጥታ ዘለዎ ቦታ ንመጽናዕትን ምምራጽ ትኹረትና ንኸይብጥኽ ይሕግዘና ፈተና ምስተዓደለ ብኡንብኡ ናብ ምምላስ ካብ ምእታው ቅድም ቀዳድም ንኹሉ መምርሒታት ብጥንቃቐ ምንባብ የድሊ ግዜና ብግቡእ ክንጥቀመሉ ነቶም ዝቐለሉና ሕቶታት ኣቐዲምና ብምምላስ ነብሰ ተኣማንነትና ከነዕቢ ንኽእል ኢና ኣብ ሓደ ከቢድ ሕቶ ተጸሚድና ግዜና ካብ ምጥፋእ ንዕኡ ሓሊፍና ናብ ዝቕጽል ምስጋር ዝሓሸ ኣማራፂ እዩ ጽሕፈትና ጽፉፍን ንጹርን ክኸውን ኣለዎ ሕቶታት ተጋጊና ከይንርድኦም ደጋጊምና ምንባብ ኣገዳሲ እዩ ዝኾነ ሕቶ ከይመለስናዮ ከይናሓልፍ ኣብ መወዳእታ ድማ ዝመለስናዮም ሕቶታት ንምርግጋጽ ዝኸውን 5 ደቂቕ ግዜ ክንዕቅብ ይግባእ ብዘይካዚ ሓደ ፈተና ምስተወደ ብዛዕቦ ብዙሕ ብምጭናቕን ንዝቐጽል ፈተና ክጸሉ ከነፍቅድ የብልናን ዝሓለፈ ሓሊፍ እዩ ትኹረትና ኣብቲ ዝቐጽል ፈተና ክኸውን ኣለዎ ወለዱን ኣብዚ እዋን እዚ ንደቅና ብምትባዕ ምቹእ ዝኾነ ሃዋሁ ምፍጣር ዓብ ተራ ክጻወት ይግባእ ፈተና ብዓቀኒ ትግሃት እምበር መወዳእታ ዓለም ከም ዘይኮነ ምርዳእ የድሊ ኩልኹም ተምሃሮ ኣእምኹም ኣውፂኢኹም ክሰርሑ ዝበለጸ ውፅኢት ከተመዝግቡን ትምኒትና እዩ ባርከስ ዝኸበርኩም ሰማዕትና ንሕጂ ድማ ተምሃሮ ኣብ ናይ ፈተና ክፍሊ ምስኣተው ክገብርዎ ዘለዎም ጥንቃቐታት ክንከታተሊና ሰዓቡና ኣብ ክፍሊ ፈተና ምስኣተና ዘሎ ስምዒት ፍልይ ዝበለ እዩ እቲ ናይ መጀመርያ 6 ደቂቕ ንምሉእ እቲ ናይ ፈተና ግዜ ክወስድ ይኽእል እዩ ናይ ፈተና ግዜ ክጸሉ ይኽእል እዩ ኣብ ጠረጴዛና ኮፍ ምስ በልና ትኽ ብምባል ነዊሕ ትንፋስ ነስተንፍስ ብድሕሪዚ ናይ ፈተና ወረቐት ቅድሚ ምዕዳልና ዘድልየና ናይ ጽሕፈት መሳርሒታትን ናይ ተምሃራይ መለለይ ወረቐትን ኣብ ቅድሜና ዘሎ ጣውላ ነቐምጦም ዝኾነ ዘይተፈቕደ ወረቐት ወይ ሞባይል ምዝህልወና ኣብ ፈተና ከይተጀመረ ኣቐዲምና ነርሕቆ እዚ ናይ መጀመርያ ስጉምቲ ኣእምሮና ናብቲ ፈተና ጥራይ ንኸተኩር መንገዲ ዝጸርግ እዩ
ብዙሓት ተማሃሮ እንጋገየሉ ነጥቢ ወረቐት ምስተዓደለ ብኡንብኡ ናብ ምምላስ ምእታዊ እቲ ዝዓበየ ጥንቃቐ ግን መምርሒታት ብዝርዝር ምንባብ እዩ ክንደይ ሕቶታት ክንምልስ ተሓቲትና ኣለና ኩለን ገጻት ናይቲ ፈተና ሙሉእ ኣዴን እዚኣቶም ቅድሚ ምጅማርና ክንፈልጦም ዘለና ንጥብታት እዮም ነቲ ወረቐት ካብ መጀመርታ ክሳብ መወዳእታ ብቁልጡፍ ብዓይንና እንዳህዝሶም እዚ ድማ ኣየኖት ሕቶታት ይቐሉ ኣየኖት ድማ ይኸብዱ ብዝግባእ ክንፈልጥ ይሕግዙና ስምናን መለለይ ቁጽርናን ኣብቲ ዝተዋሃበና ቦታ ብጥንቃቐ ምጽሓፍ ክንርሳዕ ይግባእን ምክንያቱ ብዘይ ስም ዝተመለሰ ወረቐት ዋጋ ስለ ዘይብሉ أبوش تخفلي نايفتنا جزء كابزخونا نجر نلعل كبوريو نتزلنا جزء بمتن بزح حتوتات كنا مقارح يقبع حدا عب مستير عاوت بتوم أزيوم زقللنا حتوتات مجماريو زي نفس متأممان يعبيهم جزينا دم يقطب أب حدا قبيد حتو تسميدنا دقائق عينات فأنت زي تملي سلنا ملكة جيرنا له نحلف عم ودأتا جزين تتريفنا كنملسوس لازخنا نفس وكف كفال نأبنت مرجع حق وحسوت مجلس كالئن كنديك زي كنهب كم زلنا أب أمرنا مدبيها لونا ساعتنا نرجاجز جزي كيملتنا نكتاتل جندما بساعات أيني جنق حتى تات كن ملس كلنا نتحطه انتي حتى تالو بزبل بدك مرداي دلي كاب استفلا لي ترجم حتى يروز خلوك على سنتكام مرجعات مزخونو قدمي قونع ملسي ممراسنا نتوم جيجا ملس زبلناهم اقدمنا نوقدم ملس خنصحف كلنا صحفتنا نصورن تنبابن كخون علو ممر ملسنا كان بوبو انت زي كيلو قونع ملس كو انت خونه واغا خسني خاليوم فتنا قديمنا انتو دينا كاب كفلي نموصا اين التهوخ تناي موداتا حمشتوي 10 دقائق نجيجاتاتنا ان ارملو ورقاويان غزيل كل حتوتات مملاسنا نرغاغص بجيجا زتملس حتو كاب زي مملاس زحشيو سلازي زخونه بادو بوتا ينقدف سمنان قصرنان دقيمنا نرأيهم نتصور زي كونه صحفت علنا تقويننا عريوم فتنانا أركيبنا كنوص انكلنا دما كلنا يتصحفت مسارحيتاتنا حيزنا نوصا بزقبرنا يوصعري نتحقوس دا أنبر بزعبا زتقاقنا يوحطو مسعرقتنا محازوتنان مزرراب مسعرقتنان محازوتنان بمزرراب نزقص الفتنانا زيصلو چنقتاي نفتارن زخبركم سمعتنا نايلو مدام لبونا ازخكاتلو صنحكم نيرو نخلكم تمهرو سناي ناي فتنا اواني قبرالكم نابلنا كنفانوكمنا مساهم صنحنا دلايت مدام نكسعزي برهانه مسيو بيت صغانسينا سسنايو سلام طواف يوم طواف مبراتي
I'm